Hello everyone and welcome back. Welcome back. I will read you the story of Almaz now. ኣልማዝ። ኣነ ኣልማዝ እየ። ኣነ ኣልማዝ እየ። I am ኣልማዝ። ስመይ ኣልማዝ እበሃል። My name is ኣልማዝ። ኣነ ተምሃሪት ሻሙናይ ክፍሊ እየ። ኣነ ተምሃሪት ሻሙናይ ክፍሊ እየ። I am in grade 8. ኣነ ጓል 12 ዓመታት እየ። I am 12 years old. ኣነ ጓል 12 ዓመታት እየ። ኣነ ንግሆ ካብ ምድቃሰይ ምስ ተበራበርኩ ዓራት የንጽፍ። After I wake up in the morning, I make my bed. ኣነ ንግሆ ካብ ምድቃሰይ ምስ ተበራበርኩ ዓራት የንጽፍ። ገጸይ ድማ ብማይን ሳሙናን እሕጸብ። Then I wash my face with soap and water. ብድሕሪ እዚ ኸኣ፣ afterwards፣ ኣስናነይ ብመወጽን ሳሙና ስንን ገይረ እሕጸብ። እሕጸብ። Afterwards, I brush my teeth with toothpaste and rinse my mouth with water. ቀጺለ ኣፈይ እውጅኾ። Means I rinse my mouth with water. መወዳእታ ኣፈይ ባክቴርያ ከይሕዝ ብጨው ገይረ እጉጽጉጾ። You know, at the end, I gurgle with salt water to protect my mouth from bacteria. Aha, she is very smart. She is very smart. ድሕሪ እዚ ኣብ መንበር ኮፍ ኢለ ቁርሲ እበልዕ፣ እበልዕ። Then I sit down on a chair and eat my breakfast. ቁርሰይ፣ my breakfast፣ ቁርሰይ ዝበዝሕ ግዜ ቅጫ ፍትፍት እዩ። Often it is ቅጫ ፍትፍት። ቅጫ ፍትፍት፣ ገዓት፣ ፉል፣ ሲሪያል ወይ እንቋቑሖ እዩ። Or እንቋቑሖ። Usually my breakfast is ቅጫ ፍትፍት፣ ገዓት፣ ፉል፣ cereal or eggs. But my ኣውራ ዝፈትዎ ቁርሲ ግን ቅጫ ፍትፍት ምስ ርግኦ እዩ። But my favorite breakfast is ቅጫ ፍትፍት with yogurt. ርግኦ is yogurt. With yogurt. ኣነ ቁርሰይ ምስ በላዕኹ፣ after I eat my breakfast፣ ጸጉረይ እምሸጥ፣ I comb my hair፣ ክዳውንተይ እቕይር፣ I change my clothes፣ ደሓር ቦርሳይ ተሓንጊጠ ናብ ምህሮ ይኸይድ። Then I carry my bag and go into school. Wow, good habit, ኣልማዝ። Let me reread it now without saying anything in English. Okay? ብትግርኛ ገይረ ክዛረብ እየ ሕጂ። ኣነ ንግሆ ካብ ምድቃሰይ፣ oh, sorry፣ ክጅምሮ ኣለኒ ካብዚ። ኣነ ኣልማዝ እየ። ስመይ ኣልማዝ እበሃል። ኣነ ተምሃሪት ሻሙናይ ክፍሊ እየ። ኣነ ጓል 12 ዓመታት እየ። ኣነ ንግሆ ካብ ምድቃሰይ ምስ ተበራበርኩ ዓራት የንጽፍ፣ ዓራት የንጽፍ። ገጸይ ድማ ብማይን ሳሙናን እሕጸብ። ብማይን ብሳሙናን እሕጸብ። ብድሕሪ እዚ ኸኣ ኣስናነይ ብመወጽን ሳሙና ስንን ገይረ እሕጸብ፣ ገይረ እሕጸብ። ቀጺለ ኣፈይ ብማይ እውጅሆ፣ እውጅሆ። I rinse it። መወዳእታ ኣፈይ ባክቴርያ ከይሕዝ ብጨው ገይረ እጉጽጉጾ፣ ብጨው ገይረ እጉጽጉጾ። ድሕሪ እዚ ኣብ መንበር ኮፍ ኢለ፣ ኣብ መንበር ኮፍ ኢለ ቁርሲ እበልዕ፣ ቁርሲ እበልዕ። ቁርሰይ ዝበዝሕ ግዜ ቅጫ ፍትፍት፣ ገዓት፣ ፉል፣ ሲሪያል ወይ እንቋቑሖ እዩ፣ እዩ። ኣውራ ዝፈትዎ ቁርሲ ግን ቅጫ ፍትፍት ምስ ርግኦ እዩ። ቅጫ ፍትፍት ምስ ርግኦ እዩ። ኣነ ቁርሰይ ምስ በላዕኹ፣ ቁርሰይ ምስ በላዕኹ፣ ጸጉረይ እምሽጥ፣ ክዳውንተይ እቕይር፣ ክዳውንተይ እቕይር፣ ደሓር ቦርሳይ ተሓንጊጠ፣ ተሓንጊጠ ናብ ምህሮ እኸይድ። ኦ፣ ብራቫ ኣልማዝ፣ ሰሰናዩ ጠጥዕሙ ንዓኺ። And for our friends, thanks for watching and see you in the next video.